لا تتبتب وفيري كبرعيك أنا ما تنبعي كتفقني لهاريري سلام تخطاتتنا شانل كمي كان يخون كمي تخونو سنة كتكوننا يوتر من يوتيو لو من ريارستي نخلنا كم حبرة سب كم قلة سب كتغمنا زخيليو ماشم بزعبا جنزب كزرب كله أبز حبرة سبنا حد فيك زخونا الردادا ويكازي كنو زخونا الردادا جنزب كم زيتا كم قل ملي رسحاتيو بلا بلا زبل بزح كابكسات كان اللي على الزرب زربا ملي نانديو اتحقق ان جنزب كنبلينا نقول سينا كسب صحيح عربنا ابن فوتون زي الفوتون سرح كنسرح نوعل زلنا سلازي جنزب اقداسيو اتحقق كم حقق كسب زي لبسنايو كنلوط عين خلينا سو جنزب اقداسيو إلنا من نجنزب كمي جيركا تحزو كمي جيركا تسرحو كمي جيركا تتقاملون مسارح تقبر المسارح هنا جنزب كاين خول جنزب ايتقمني زبل كل جزء مسارح هنا جنزب يسخول نجنزب الكامل هيوت كمسرح كاو زخفتها له نجنزب كبر خمزلو طقم خمزلو تفليكا اغبابو تماهيركا لك كم كال نخالو كل ነገር ያን መሃር ገንዘብ ካቆሙ ከነመሃሮ አለና እዛ ቪዲዮ ዚያድማ ብዙ ጊዜ በተደጋጋሚ ዝሕተታ ያሞ አታሐዛ ገንዘብ ከነጸብቅ በቁጠባ ዕቢክ ሳብ ዘይበልና ከም ሕብረተሰብ ይኹን ከም ግለሰቡን ክብሪ ኣይክትረክብን ኢኻ ኣብ ዓለም እዛ ንነብራ ዓለም ድሕሪ ኮይና ንሰብ ሃብትን ንሰብ ገንዘብን ጥራይ ተኸብር ንድኻ ቦታ የብላ ንድኻ ረጊጻ ትኸይዳ ካብ ንድኻ ንኸልቢ ተፍቅር ዓለም ኢና ነብር ዘለና ድኻ ድሕሪ ኮይንካ ኣፍሪካውያን ከም ሃመማ ክረግፎ ከለዉ ዝግደስ ሰብ የለን ሓደ ጻዕዳ ክመውት ከሎ ግን ክሳብ ክንደይ ተብተብ ይበሃል ንፈልጦ ኢና ድኽነት ክብሪ ኣየውህበካን እዚያ ክንቅበል ኣለና እምበር ነዚ ስእሊ እዚ ንክንቅይር ድሕሪ ኮይና እዛ ቪድዮ እዚኣ ክሳብ መወዳእታ ፕሊዝ ስምዕዋ ሶ ገንዘብ ኣገባቡን ተፈሊጥካ بقليلو كعب زغيلو جنزبن حتيات انتوهلالو كوازبال سلازي كينا واحكو بلو ساعت ميلاتات جنزبن كنحس كحجزانا زغيلا كنقروكمي كساب موتات تخطاتلوا اوكي ليتس جو مجمريا جنزبن كتحس انت دليخا كتكودو زلكا صروي منقد انتولك قداميتي بلان كلوكالو بلان مالكا زدليكا نغر كتغوصو زلكا نتاورعي بمولو ليستا كلوكالو بلان زي بلسب نخودق بلان زقبر زولو سبيو بتدقاقا مساميكم والله ما بزي channel سلازي زدليكا نقر ابتا ورحتيا ابتا صوبنتيا ابتا معاتتيا زدليكا ليستا كلو كالو اب ليستا زيلا نقر كاخ قزا يبلو so make a list كاب ليستا هاوز ايدما اي تقزاي ولا ادلايخو كنرينا سنهيلا so سئل كاكاب على الهوة ولا حنت زي حاسكاب سوبر ماركت تخيتكا زدليكا زيد ليكا حسكا توسخا بلان زلو سبق زدليو تراي توسد نساتهم تم سوبر ماركت كل تجازان خد جوزو يلوم يوم طراني قوم زقرب الكازلو نسخا قد انتاي زدليك حجي ابزاسو من زي ابزاور حزيا تاير ليكا بلان جبر ببلان كاخي قداميتي بلان حريركا جنزب كان ابي كم زخيت كتفلتي خا بلان زي بلسبك جنزب ابي كم زخدي يفلتني تجنزب ابي كم زخيت كوي يفلتني يخازب بلان زلو قد جنزبو exactly نابي كم زخده يفلت سلازي بلان جبر باجت جبر ليستا جبر قداميتي قصر خلته بلان بس جبركا كله تخافلو وصايتاتكا ويكات زبيزها كله بكاش بترى جنزب كفلو سلامتايكم بلالو بكاش كتكفل كلها جنزب كاب جبها كوصخلو كرغف كلو يرداكالو قچقچ ما يزبلكا بنصار بكريت كارد تبيلكا صدخلها ايسمعكان كندوك انزاي سمعكاني that's why credit card debt ويكا بكريدت كارد زمز عدا اب عالم تزبزح زعبيه زخونه انت حركاب عدان ገንዘብ ካትቋጽር ትደልልኻ ተለኺ ኩሉ ግዜ ካብ ባንክ ገንዘብ አውፂ ካሽ እስከ በካሽ ከፈልዮ በካሽ ከፍሎ ኸለኻ ገንዘብካ ካባኻ ራስካ ወጽ ኸሎ ክስማዓካዩ ክትንካኺኻ ስለዚ መብዛሕቱ ግዜ ብጀካ ትቦ ኦንላይን ዝገዛአነ ደጋ ክገዙ ኸሎ በካሽ ዝኸፍል ይርዳኒ ድማ እንታይ ይኸፍል ከብ ዘለኹ so እዚያ ተጠቀመላ ካሽ ኩሉ ግዜ ገንዘብ ካበ ይኸይዳሉ በትክክል كذكرون كتفلطون تخيلي خمال نزا فيديو تريدلخا نزا فيديو تريزلخم كتعبيو كتلوتو نابزلا على درجة كتكودو خمتدليو يردان له that's why نزا تريزلخم انبار نابتقعزو نابتزلا على درجة نمعباي التزبلسي نابزلا على درجة كحقزوكم زخيل انتولو دما
ውልቃው ክላሳተዩ ስድማ ናብ ስቶክ ማርኬት ብቁጠባ ንኽትዓብዩ ናብ ቢዝነስ ክታቱ ተደልዩኹም ኦንላይን ቢዝነስ ከምኡውን ኣብዚ እዋን ዘድልየኩም ክእለታት ናይ ኮምፒውተር ናይ ቋንቋ ከምኡውን ናይ ኤዲቲንግ ትመሃሩ ተደልዩኹም ብዙሕ ኮርሳት ኣለና ኣብዚ እዋን ድማ ዲስካውንት ጌርና ስለ ዘለና ንኽትጥቀሙሉ ብትሕትና ይዕድመኩም ሳልሰይቲ ስቴፕ ሳልሰይቲ ምስ ክልትየን ትኸይድያ ብፍላይ ድማ ምስ ቁፅሪ ሓደ ሳልሰይቲ እንታይ ትብለና ደላ no spending days and weeks መዓልቲ ክህልወካ ኣሎ ሎሚ ገንዘብ ዝበሃል ኣየውፅን እየ ትብለሉ ጠቕላላ ሳንቲም ኣይወፅን ማይ ይኹን ወላ ጥሕኒ ይኹን ወላ ሽኮር ይኹን ወላ ቸኮላታ ይኹን ኣይገዝን no spending days ዝበሃሉ መዓልታት ክህልወካ ኣሎ ንምንታይ ይጠቕመካ ኣብታ ሶመንት እዚያ ሸውዓተ መዓልቲ ኣለዋ ንበሎ no spending day ክንደይ መዓልቲ ገንዘብ ከይውፃኻ እንተብዒልካ ሰይቭ ጌርካ ኣለኻ ኣብሶሉት ሰይቭ ጌርካ ኣለኻ ስለዚ ኣብታ ሶምን መዓልታት ክህልወካ ኣሎ ገንዘብ ጠቕላላ ዘይተውፅኣለን እዚአን መዓልታት እዚኣተ እናበዝሓ እንድሕር ኸይደን ገንዘብካ ብመንፅሩ እናተኣከበ እናዓበየን ይኸይድ ኣሎ ካልኣይ ድማ መዓስ ኢኻ ዝያዳ ተጥፍእ ፍለጥ ተርዲኻኒ ቀዳመ ሰንበት እንድሕር ኮይንካ ተጥፍእ ኣብ ቀዳመ ሰንበት ኣተኩር እዛ ቀዳመ ሰንበት እዚኣ ገንዘብ ኣይውፅን እየ ወይ ድማ ክንዚአን ጥራይ ከውፅእ ኢልካ ባጀት ግበረሉ ስለዚ እዚ ክጠቕመካ ኽእል ኣብ ግዜ ምሳሕ ኩሉ ግዜ መዓት ገንዘብ ተውፅእ ኮይንካ ተጠንቀቕ እዚኣ ብዙሕ ክትሕግዘካ ትኽእል እያ it's very important ሳልሰይቲ መብራበይቲ pay on time መብዛሕትኡ ግዜ እቲ ቢልስ ናትና ትንኸፍሎ ወርሓዊ ገዛ ክራይና ድዩ ናይ ኢንተርኔት ድዩ ናይ ቴሌፎን ድዩ ናይ ገለ ኣብ ግዜኡ እንተዘይከፊልካዮ ተወሳኺ ዕዳ ሒዙ መፅኡ ክሳራ ይዘምፅኣልካ ስለዚ እቲ ዝተኻኣለካ መጠን ብዝተኻኣለክ መጠን እቲ ናትኪ ወፃኢታት ኣውቶማቲክ ክንገብሮ ንፈትን ዳር ኦፍ ትራግ ወይ ከዓ ኣውቶማቲክ ፔይመንት ኣውቶጁሮ ይበሃል ኣብ ገሊኡኩም ንግበሮ ስለምንታይ ኣይተርፎን ይዙ እዚ ገንዘብ እዚ ቦቱ ይሓዘልካ ካብ ክሳራ ድማ ትድሕን ካብ ናኻ ስለ ዝርሕቕ ድማ ኣየጋግየካን እዩ እንድሕር ዘይከፊልካዮ ግን ስትረስ ዝፈጥረልካ ክሳራታት ዝፈጥረልካ መቕፃዕቲ ዝውስኸልካ እምበር ካብኡ ኣይተርፈካን እዩ ምኽፋል ስለዚ እቲ ክኽፈል ዝግብኦ ኣውቶማቲክ ጌርካ ካብ ነብስኻ እለዮ ተወሳኺ ክሳራ ድማ ኣይትፍጠር ተወሳኺ ስትረስ እውን ኣይትፍጠር እዚኣ እውን ብጣዕሚ ከተገድሰልና ትኽእል እያ Number 5 is very important. ቁጥሪ 5 ታነ ዝፈትዋ invest in yourself ናይ ገንዘብ ጥበብ ኣተሓዛ ገንዘብ ኣዋፍራ ገንዘብ ኣካይዳ ናይ ገንዘብ ልክዕ ከምቲ ካልእ ኣብ ሂወትና ዘድልየና ትምህርቲ ግዜ ክንህቦ ዘለናን ክንመሃሮ ዘለናን ከነፅንዖ ዘለናን ግዜ ክነጥፋሉ ዘለናን ክእለት ድማ ስኪል እዩ ኣተሓዛ ገንዘብ ክሳብ ዘይፈለጥካ ደሞዝካ ወላ 3 ግዜ ይወስኽ ትርጉም ኣይከልዎን እዩ بدموز انت زخون نيرو ابزي بعبول عالم اشحاز غفل وحده يكونن مبزحتو تاريخ هيجن كاب باي تشيك نا باي تشيك كاب دموز ناب دموز يزنبر مخنياتو اتاويتاتكا نشتي صلوات رايزلو وصايتاتكا حساب زي تقصاصركا اتاويتاتكا ترغم يبلون سلامتايكم نبلالنا نابنت كامير تراين كم سدتنياتات ترهيو مجمريا فتعدخ نمصخلنا وحد ገንዘብ نخفلنا بتوحد جنزب كنكفل كلا ناخد مرغت هيوتنا نبرح نيرنا سترانا نحجز نيرنا نخدان نيرنا نبلع نيرنا دحري دمز وسيقو دحري وسيقو اتي هيوتنا تاي قفيحون سفيحون انبر قطبعنا جنزبنا قد بمنصر عبني ناي مبزحت السب that's exactly تقبنا يسب دما دموسكا كوسخ كله وصايتات كاي قدمي زوسخ ازي دمايب اب عنكي لا يتخنت زنبركا سلازي كل جزي هيوتكا ستاندرد كحزالو وصايتاتكا ستاندرد كحزو كخللو اتاويخا كعب خلو شعو اتي عبيت كله ناب سيفينينغ ناب انفستمنت تراي زخيد ازي دما بطبب تخيد دحوينكا بخيلات بفلطات تخيد دحوينكا بقليلو كتعوت تخيليخا فلطات تزيبلكا كل غزي ترغم يبلون كندمنتا اتاوتيخا فلطات تزيبلكا اتاويخا ونا يعبني سلازي invest on yourself ازي كلاتات زعمعباي زدليكا مصحفتي اب منباب زدليكا كورسات اب موسات زدليكا مسكيلاتات اب ممخار غزي كتطفالكا متن كلاتاتكا زعبيه مطنو اتاويتاتكا قطباخان كعبن كلوتن يخل ازيا كيترشعوا كلاتكا خيعبي لو تقمص ايتصبه اب نفسها اب كلاتاتكا انفست مغبار اتزبلص وصي زلو انفستمنت مخانو كنرسي يبلنا مبلشات شيتي
use the 24-hour rule ብሉ ናይ 24 ሰዓት rule ዝብሉ ኣለው እዚኣ ኣብ ዝኾነ ህይወትኩም ክትጥቀሙላ ብትሪ ብጥብቅ የተሓሳስበኩም እንታይ ትበልሳኺ ዝኾነ ንብረት 30% 40% ወላ 70% ዲስካውንት ኮይኑ ተጸኒሕኩም ክገዝኡ ኢልኩም ፕላንኩም ዘሎ እንትኾይኑ መርሓባ ግዝዎ ኣብቲ ፕላናትኩም ዘየለ እንትኾይኑ ግን ወላ ጎዲሉ ይጽናሕኩም 24 ሰዓት ሃብዎ እንታይ ገበሩ መሲልኩም ከም ትሪክ ኣነ ንባዕለይ እዛ ሕጊ ካብ ዝፈልጣ ዝጥቀመላ ዝደልያ ክዳን ወይ ካብ ዝደልየ ንብረት 10% 50% 40% ጎዲሉ እንተጸኒሕን እንታይ ዝገብር ሪዘርቭ ግበሩ ለየ ዝብሎ 24 ሰዓት ከይተጸብቑ ኣይገዝኦኒ ሕግና ተዩዚ ስለምንታይ ሓደ ግዜ ብስምዒት ከየስተውዓልካ ኣብኡ ከለኻ ስፖንቴኒየስሊ ሽዑ ወሲንካ ክትገዝእ ትደሊ እዚ ድማ መብዛሕትኡ ግዜ ጌጋይ ሽዑ ዳልካ ተደራሪኽካ እምበር ንዳሓራይ ድሕሪ 2 ሰዓት ድሕሪ መዓልቲ እቲ ነገር ዘየድልየካ ኮይኑ ይጸንሕ ንምንታይ ጠቕመካ ዝሕጊ መስለኩም ወይ ከዓ ንምንታይ ጠቕመና ድሕሪ 24 ሰዓት ስቲል ከም ዘድልየና ተፈሊጥና ተገዛእናዮ እውን ሓላል እየ ዝብል ዘሎ ብዙሕ ግዜ ግን ጫማ ይኹን ክዳን ኣነ ይርዮም ደስ ብለኒ ሪዘርቭ ይገብሮ ድሕሪ ንጽባሕ ግን ክገዛ ይደልኒ ምክንያቱ ኣብታ ሞሜንት እትያይ ዘድልየኒ ኮይኑ ተሰሚዕኒ እምበር ምስ ሓሰብኩም ምስ ረገት እቲ ሽዑ ዝነበረ ባህጊ ምስ ተኣልየልካ ምስ በነነ እቲ ነገር እቲ ዘየድልየካ ኮይኑ ይጸንሕ ስለዚ ሽዑ ተሃንዲትካ እንተገዚኻዮ ተገዚኡ ተወዲ ኩሉ ግዜ ቅድመ መግዛእካ ክገዝኡ እየ እንድሕር ኢልኩም ዋላ ደስ ኢልኩም ሪዘርቭ ግበሩልና ብሎ ብዙሓት ሱፐርማርኬታት ሪዘርቭ ይገብሩልካ ስለዚ ሪዘርቭ ግበሩ ንሓሙሽተ መዓልቲ ሪዘርቭ ይገብሩልኩም እዮም ድሕሪ 5 መዓልቲ ድሕሪ 2 መዓልቲ ድሕሪ 1 መዓልቲ ከም ዘድልየኩም ተፈሊጥኩም ግዝኡ ወሽዑ የድልየኩም እዩ ማለት እዩ እዚ ዘድልየካ ክትገዝእ ድማ ጽቡቕ እዩ ኣገዳሲ እውን እዩ ዘየድልየካ ገንዘብካ ከይተባኽን ዳኣልና ንዛረብ ዘለና እምበር ዘድልየና ንክንገዝእ ኣገዳሲ ይኸውን ናይ መወዳእታ ድማ ግዜ እቲ ዝኸበረ ሃብቲ እዩ ኣብ ዓለም ዘሎ ገንዘብ ብምሉእ ሓንቲ ደቂቕ ክገዛልካ ይክእልኒ እዩ ብኻልእ ኣዘራርባ ገንዘብካ ግዜ ናትካ ንኽትጥቀም እንድሕር ኣኽኢልካ እቲ ዝበለፀ ጸጋ ናይ ገንዘብኩም እዩ ኣነኩም እየ ዝብል ገንዘብ እቲ ዝበለፀ ሓይሉ ናቱ እንታይ እዩ ግዜኻ ኣብ ደስ ዝብለካ ምስ ደስ ዝብለካ ከም ደስ ዝብለካ ጌርካ ንኽተጥፎ ዕድል ስለ ዝበካ ምርጫ ስለ ዝበካ ትራዩ ኣበይ ትሰርሕ ኣበይ ኣይትሰርሕን መዓስ ትንስእ መዓስ ኣይትትንስእን መዓስ እንታይ ትገብር እንታይ ኣይትገብርን ንኽትመርጽ ፍሪደም ወይ ከዓ ዓቕሚ የሁበካ ናይ ገንዘብ ምስጢር እዚኣ ጥራያ ካልእ ወረቐት እዩ ትርጉም የብሉን ገንዘብ ንዓይ ምርጫ ናይ ህይወት ግን እንታይ ትገብር እንታይ ኣይትገብርን ንኽትገብር ይሕግዘካ ስለዚ ገንዘብ ንምንታይ ትጥቀመሉ ጥዕናኻ ንኽትረክብ ክእለታትካ ንኽተጥሪ ጽቡቕ ኤክስፒሪየንስ ጽቡቕ ንኽስምዓካ ዘድልየካ መጽሓፍትን ክእለታትን ትምህርትን ንኽትወስድ ብኡ መንፅር ድማ ህይወትካ ንስኻ ብትደልዮ ምርጫታት ንኽትከይድ ካልኦት ብዝገደዱኻ ንደሞዝ ኢልካ ተገዲድካ ብትተኸዶ ዘይኮነስ ንስኻ ብዝደለኻዮ ንኽትከይድ ምርጫ ንኽህልወካ እዩ ዘኽእለካ ናብዚ ንኽንበፅሕ እንታይ ክንገብር ኣለና ገንዘብና ከም ዝበልክዎ ብቁርጡ መንገዲ ክንሕዞ ኣለና ከነቐምጥ ኣለና መቐማጥ ንበይኑ ግን ኣብዚ ናይ ሎሚ ቁጠባ ትርጉም የብሉን ስለዚ ኢንቨስት ክንገብሮ ኣለና ኣብዚኣ ሞሜንት እዚኣ ስቶክ ማርኬት ቅድመ ለንቀናውን ቪድዮ ገይረ ኣለኹ ከባቢ 23% ኣቢሉ ጎዲሉ ኣሎ እዚ ማለት ወርቃዊ ዕድል ንኢንቨስትመንት ማለት እዩ ወርቃዊ ዕድል ዝበለፀ ፖርትፎሊዮታት ካምፓኒታት ዓብ ዲስካውንት ገይሮም ከለዉ እንተገዚኻዮም ምንጭ ናይ ሃብቲ ምስግጋር ናይ ሃብቲ ኣብ ከምዚ ኩነታት እዩ ዝፍጠር ነዚ ኩነታት እዚ ዝርድኦን ዝጥቀመሉን ሰብ ድሕሪ ዓመት ድሕሪ 6 ወር ድሕሪ 2 ዓመት ካብቲ ዘለዎ ቁጠባ ብተዓፃፃፈ ሓይሊ ላዕሊ ክመፅእ እዩ ነዚ ግዜ ዘይጥቀም ሰብ ግን ከም ወትሩ ንታሕቲ ገፁ እናተጠቕሰ ክኸይድ እዩ ስለምንታይ ገንዘብና ባንክ ዘሎ ኩሉ እቲ ካሽ ኣብ ባንክ ዘሎ ኩሉ እቲ ዓቕምናቱ ቫሊናቱ ብ8% ጎዲሉ ኣሎ 8% እንታይ ኢንፍሌሽን ሬት ብዓለም ደረጃ ኢንፍሌሽን ከባቢ 8% ኣሎ 8% ገንዘብና ናይ ምግዛእ ዓቕሙ ቅሂም ኣሎ ናብ ወረቐት ገፁ ወሪዱ ኣሎ ብኻልእ ኣዘራርባ $100 ቀደም ክትገዝኦ ትኽእል ካብቲ ቀደም ክትገዝኦ ትኽእል ዝነበረት 8% ጎዲላ ኣላ $10 ከምኡ $100 ከምኡ ገንዘብካ ኣብ ባንክ ጥራይ ተኸዚኑ ዝቕመጥ ኮይኑ ኣብ ግዜ እናቃሃመ እዩ ዝኸይድ ነዚ ገንዘብካ ግን ልክዕ ከም ባንክ ግን ክሰርሕ ዝኽእል ክዓቢ ዝኽእል ክልወጥ ዝኽእል ሃውተይቲኻዮ እናዓበየን እናበለፀን
نابزل على درجة كوزدا كايخل عقمي عقب رايدة كونس توسخ عقمي كم زدلب يخون الزدما فليكا تماهيركا أستبعلكا خد قبرو إن كان لخاز بلتي نزز حقس بروغرام دمالني تحقزو تدليخم أبزي ويب سايت ناتياتيخم ملو حبريتا لكم أب كل ريوخم نعاخم زدليكم مسكونتاتكم أب كزيخم أبزي سما معكم كزي كتكدو تخليخم كل ستيب باي ستيب مهيري نابتي ترك لنيا ستوك ماركت بأقباب إتينا كما يجيركم بعلكم تزوروا بعلكم تقواصروا كما يجيركم نقوهم مشيتن تكتاتلوا جنزبكم دما كل جزيا بيتكم يوم any time زليكم كتوزدوا كم تخلوا جيرنا جيري يزحقزوكم من دسلتنوكم إذا دماكم حبريتا يبكم الله كم وترو إذا حبريتا زي من البا سميكم تلويهم دقاقيم كخصهم عزلكات كاتوتو بروز اللكاني كنا من تاي سمي كانت زي جير كاترقو بيقولوا كتقبرو يزلكازي مبار جزي خي وصدكو زي فيديو زيا نقطبانا نمحياش كم قلة سب نتعبينا حبرة سبنا حيان حبرة سب كهونيو ناتكا قده دما انتاي كهونا بينا نبلزلنا سلزي كلهم تدسيلاتكم ريتو هابو فيدباك هابو متبابع غالاتكم وين ايتبقعو انابولكو زارست ابزخو دي ابكالا رستك ساب من رغب دحانكو نبلكم سسنايو تشاو